ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 25 መጋቢት ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ፈለማ ኣርእስታቱ። ዓለማዊ መዓልቲ ቲቢ ብደረጃ ሃገር ብዝተፈላለየ መሰናድኦታት ተዘኪራ። ብኤርትራውያን ደቂ ኣንስትዮ ዝተዳለወ ምርኢት ውጽኢት ሕርሻን ኢደ ጥበብን ኣብ ኣስመራ ተኸፊቱ። ኣብ ባረንቱን ኣቑርደትን ኣብ ምክልኻል ሓደጋታት ትራፊክን ገበናትን ዘተኮረ ኣስተምህሮታት ተዋሂቡ። ኤውሮጳዊ ሕብረት ብቐንዱ ኣብ ኲናት ዩክሬን ዘተኮረ ናይ ክልተ መዓልታት ኣኼባ የቃንዕ ኣሎ። መንግስቲ ሩስያ ኣባላት ኤምባሲ ኣሜሪካ ኣብ ሃገሩ ናይ ምብራር ስጉምቲ ወሲዱ። ሰሜን ኮርያ ፈተነ ስግረ ኣህጉራዊ ባሊስቲክ ሚሳይል ከም ዘካየደት ኣፍሊጣ። 24 መጋቢት ዓለማዊ መዓልቲ ቲቢ ብደረጃ ሃገር ሕማም ቲቢ ከብቅዕ ወፍሪ ንድሕነት ህይወት ነሐይል ብዝብል ቴማ ኣብ ከተማ ኣስመራ ተዘኪራ። ነቲ ስነ ስርዓት ዝተኸታተለት ወኪል ኤሪና ናዝሬት በይን ብመልክዕ ጸብጻብ ንዘዳለወቶ ትሕዝቶ ፍርቱና ዓንዶም ከተቕርቦ እያ። ኣብ ሚኒስትሪ ጥዕና ሓላፊ ኣሃዱ ርክብን ስልጠናን ኣቶ ኣማኑኤል ግርማጽዮን ኣብ ዘስምዖ ቃል፣ ብመሰረት ጸብጻባት ውድብ ጥዕና ዓለምን ካልኦት ምንጭታት ጥዕናን፣ ሕማም ቲቢ ሓደ ካብቶም ኣብ ታሪኽ ዓለምና ህይወት ሚልዮናት ሰባት ዝቐዝፍ ዘሎ ሓደገኛ ሕማማት ምዃኑ ጠቒሱ፣ ዝኽሪ ናይታ ዕለት ሕብረተሰባት ብደረጃ ኣህጉር፣ ሃገርን ኮምን ነቲ ሕማም ግብረ መልሲ ኣብ ምሃብ ንዝተጻወትዎ ተራ ንምግምጋምን ንመጻኢ ብዝሓየለ ክቕጽልዎ ንምትብባዕን ዝዓለመ ምዃኑ ገሊጹ። ኣብ ሚኒስትሪ ጥዕና ሓላፊ ጨንፈር ምቁጽጻር ተመሓላለፍቲ ሕማማት ዶክተር ኣርኣያ ብርሃነ ብወገኑ፣ ሕማም ቲቢ ልዕሊ 1000 ዓመት ካብ ዝቑጸሩ ሕማማት ምዃኑ፣ ክሳብ ሕጂ ከኣ ብዓለም ደረጃ መዓልታዊ ኣስታት 30,000 ሰባት ይለክፍን ህይወት 4,000 ይቐዝፍን ከም ዘሎ ብምሕባር፣ ምስ ምኽሳት ለበዳ ኮቪድ-19 ብቲቢ ዝስዕብ ሞት ከም ዝወሰኸ፣ ካብ ተመሓላለፍቲ ሕማማት ከኣ ንኤችኣይቪ ተኸቲሉ ካልኣይ ቀንዲ ጠንቂ ሞት ቲቢ ኮይኑ ይቕጽል ስለ ዘሎ፣ ንምንካይን ንምጥፍኡን ዝካየድ ጻዕሪ ብዝለዓለ ክድፍኣሉ ምዃኑ ኣስሚሩሉ። ሚኒስትሪ ጥዕና ምስ ናይ ስራሕ መሻርኽቱ ብምዃን ነቲ ሕማም ንምቁጽጻር መደባቱ ሰሪዑ ይሰርሕ ከም ዘሎ ዝሓበረ ዶክተር ኣርኣያ፣ ንሰብ ሞያ ጥዕና ብሓፈሻ፣ ንሓካይም ቲቢ ድማ ብፍላይ ስልጠናታት እናወደበ፣ ሜላ ፍወሳ ዶትስ ናብ ኩሉ ከባቢታት ሃገርና ንምስፋሕ ዕቱብ ስራሕ የሰላስል ከም ዘሎ ኣፍሊጡ። ኣብ ውድብ ጥዕና ዓለም ሓላፊት ፕሮግራም ቲቢ፣ ኤችኣይቪን ዓሶን ዶክተር ኣሰፋሽ ጸሃየ ብወገና፣ ሕማም ቲቢ ንኽውገድ፣ ሕሙማት ንኽፍወሱ፣ ጥዑያት ድማ ኣብ ምክልኻል ዝለዓለ ተራ ክጻወቱ ብምዝኽኻር፣ ነቲ ሕማም ንምጥፋእ ካብ ዝካየድ መደብ ውድብ ጥዕና ዓለም ደገፉ ከም ዝገብር ኣረጋጊጻ። ኣብቲ ኣጋጣሚ፣ ሕብረተሰብ ኣብ ምክልኻልን ምፍዋስን ሕማም ቲቢ ንዘካይዶ ጥንቃቐታት ዘጉልሕ ዝተፈላለየ መሰናድኦታት ክቐርብ እንከሎ፣ ኣብ ዝተኻየደ ውድድራት ዝተዓወቱ ድማ ሽልማት ተዓዲሎም። ብኤርትራውያን ደቂ ኣንስትዮ ዝተዳለወ ምርኢት ውጽኢት ሕርሻን ልምዓት ዓሳን ማእለማን ቅዲ ክዳንን ከምኡውን ስርሓት ካይላን ናይ ቅብኣ ስልታትን ዘጠቓልል ኢደ ጥበባዊ ትሕዝቶ ትማሊ 24 መጋቢት ኣብ ኣስመራ ተኸፊቱ። እዚ ኣብ ኣዳራሽ ማሕበር ሞያውያን ሕርሻ ኤርትራ ቀሪቡ ዘሎ ትሕዝቶ፣ ሃገራዊ ፍርያት ንምትብባዕ ዘሎ ዓቕምታት ንምንጽብራቕን ባህሊ ኤርትራ ንምልላይን ዝዓለመ ኮይኑ፣ ክሳብ 26 መጋቢት ንህዝቢ ክፉት ኮይኑ ክቕኒ ምዃኑ ካብ ወደብቱ ወይዘሮ ንግስቲ ገብረመስቀል ገሊጻ። ክኢላ ቅዲ ክዳን ኣቶ ኣብርሃም ሱልጣን ኣብ ዝሃቦ ርእይቶ፣ ካብቲ ምርኢት ንዝርከብ ረብሓታት ምጥቃስ፣ ተወዲብካ ምስራሕ ንባዕሉ ሓይሊ ስለ ዝፈጥር፣ ከምዚ ዝበለ ምርኢት ክድፍኣሉ ተላብዩ። ፍርያተን ዘቕረባ ተሳተፍቲ ኣብ ዝሃብኦ ርእይቶ፣ እቲ ዕላማ ተወዳዳሪ ፍርያት ብምቕራብ ጠለባት ውሽጢ ሃገር ንምምላእን ኪንኡ ንምጥማትን ከም ዝኾነ ምግላጽ፣ ስለቲ ብዝተፈላለዩ ኣካላት ዝተገብረለን ምትሕብባርን ደገፍን ኣመስጊነን። ወጻእተኛታት ተዓዘብቲ ብወገኖም፣ እቲ ንምርኢት ቀሪቡ ዘሎ ፍርያት፣ ደቂ ኣንስትዮ ኤርትራ ኣብ ዝተፈላለየ መዳያት ዕቑር ዓቕምታት ከም ዘለወን ዘነጽር ኣብ ርእሲ ምዃኑ፣ ኣብ ኤርትራ ንዘሎ ባህላዊ ብዙሕነት ክግንዘቡ ከም ዝሓገዞም ገሊጾም። ኣብ ከተማታት ባረንቱን ኣቑርደትን ንተምሃሮን መራሕቲ መካይንን ኣብ ምክልኻል ሓደጋታት ትራፊክን ምግታእ ገበናትን ዘተኮረ ኣስተምህሮታት ተዋሂቡ። ኣብ ንኡስ ዞባ ባረንቱ ካብ 15 ክሳብ 22 መጋቢት ኣብ ዝተዋህበ ኣስተምህሮ፣ ሓላፊ ፖሊስ ትራፊክ ዞባ ጋሽ ባርካ ሜጀር ሃብተ ገብሩ፣ ኣብ ኣጠቓቕማ ጽርግያ ብኣጋርን ብሽክለታን፣ ጥሕሰት ሕግታት ትራፊክን ሳዕቤናቱን፣ ከምኡውን መንእሰያትን መራሕቲ መካይንን ክገብርዎ ዘለዎም ጥንቃቐታት ብዝምልከት ሰፊሕ መግለጺ ሂቡ። ኣዛዚ መደበር ፖሊስ ንኡስ ዞባ ኣቑርደት ካፒተን ሃብቱ ወልደኣብ ብወገኑ፣ እቲ ንሕብረተሰብ ብሓፈሻ ንተምሃሮን መንእሰያትን ድማ ብፍላይ ዝወሃብ ኣስተምህሮታት፣ ተሳትፎ ሕብረተሰብ ኣብ ምክልኻል ሓደጋታት ትራፊክን ገበናትን ንምብራኽ ምዃኑ ጠቒሱ፣ ሕጊ ዘይምፍላጥ ካብ ተሓታትነት ከም ዘየናግፍ ኣነጺሩ። ሓላፊ ፖሊስ ትራፊክ ንኣምን ዑቕባዝጊ ኣብ ዝሃቦ መብርሂ ድማ፣ ብትሕቲ ዕድመ ዝምርሑ ካሮታት፣ ኣብ ብሽግለታ ካብ ሓደ ሰብ ንላዕሊ ተወጢሕካ ምጉዓዝን ምልክታት ትራፊክ ዘይምኽባርን ካብቶም ገኒኖም ዝረኣዩ ጠንቅታት ሓደጋታት ትራፊክ ምዃኖም ብምሕባር፣ ገበናት፣ በደላትን ሓደጋታት ትራፊክን ንምግታእ ኣብ ዝግበር ጻዕሪ ንቑሕ ተሳትፎ መላእ ሕብረተሰብ ክዓዝዝ ተላብዩ። ተሳተፍቲ ብወገኖም፣ ጎኒ ጎኒ እቲ ዝወሃብ ኣስተምህሮታት ንሓደጋታት ትራፊክ ዘቃልዑ ዝተበላሸዉ ጽርግያታት ክጽገኑ፣ ሰብ ብብዝሒ ኣብ ዘዘውትሮም ጽርግያታት ድማ እኹል ምልክታት ትራፊክ ክግበር ዝብልን ካልእን ርእይቶታት ኣቕሪቦም። ኣብ 12 ምምሕዳራት ከባቢ ንኡስ ዞባ ገልዓሎ ናይ ስራሕ ግዜኦም ዘእከሉ ንምትካእ ምርጫ ኣመሓደርቲ፣ ኣካየድቲ ስራሕን ኣናበርቲ ዓድን ተኻይዱ። ኣብቲ ካብ 1 ክሳብ 20 መጋቢት ዝተኻየደ ምርጫ፣ ጽፈትን ስሉጥነትን ስርሖም ኣብ ግምት ብምእታው፣ ካብቶም ኣብ ስራሕ ዝጸንሑ እቶም 14 ኣመሓደርትን ኣካየድቲ ስራሕን ዳግማይ ክምረጹ እንከለዉ፣ 10 ድማ ሓደስቲ ምዃኖም ወኪል ኤረና ሓቢሩ። ብዘይካዚ፣ 15 ደቂ ኣንስትዮ ዝርከብዎም 54 ኣናበርቲ ዓዲ ተመሪጾም ኣለዉ። ኣመሓዳሪ ናይቲ ንኡስ ዞባ ኣቶ መሓሙድ ኢብራሂም ኣብ ዘስምዖ ቃል፣ ኣቐዲሙ ዝተኻየደ ጎስጓስ ኣብ ጽፈትን ስሉጥነትን መስርሕ ምርጫን ተሳትፎ ህዝብን እወታዊ ኣስተዋጽኦ ከም ዝነበሮ ብምጥቃስ፣ ዝተመርጹ ብብቕዓት ክመርሑን ከመሓድሩን ኣዘኻኺሩ። ኣቦ መንበር ባይቶ ዞባ ሰሜናዊ ቀይሕ ባሕሪ ኣቶ ኢብራሂም ዓሊ ሼኽ ብወገኑ፣ እቲ ምርጫ ውጽኢት እናሰረጸ ዝመጽእ ዘሎ ንቕሓት ሕብረተሰብ ከም ዝኾነ ብምግላጽ፣ ሓደስቲ ኣመሓደርቲ ንዝተሰከምዎ ረዚን ሓላፍነት ብግቡእ ተገንዚቦም ንህዝቦምን ሃገሮምን ብቕንዕና ከገልግሉ ጸዊዑ። እቶም ዝተመርጹ ኣመሓደርቲ ብግዲኦም ኣብ ስርሖም ደገፍ ህዝብን ምምሕዳር ንኡስ ዞባን ከይፍለዮም ተላብዮም። ንኡስ ዞባ ገልዓሎ ኣስታት 7000 ስድራ ቤታት ይጥርንፍ። ኣብ ንኡስ ዞባ እምኒ ሓይሊ ንሓደስቲ ዝተመርጹ ኣመሓደርቲ ከባቢ፣ ኣካየድቲ ስራሕ፣ ኣናበርቲ ዓድን ኣከብቲ ግብርን ኣብ ስርሖም ዝሕግዞም መማእዘኒ መምርሒ ተዋሂቡ። ሓላፊ ጨንፈር ኣታዊ ውሽጢ ሃገር ዞባ ደቡብ ኣቶ ሙሳ መሓመድ ኣብ ዝሃቦ መግለጺ፣ ኣታዊታት ሕርሻ ገጠርን እንስሳ ዘቤትን ብጽፉፍን ስሉጥን ኣገባብ ምእንቲ ክእከብ፣ ኣመሓደርትን ኣከብቲ ግብርን ተወሃሂዶም ክሰርሑን ምትሕብባሮም ከዕዝዙን ተላብዩ። ተሳተፍቲ ኣብ ዝሃብዎ ርእይቶ፣ እቲ ስራሕ ብኣጋ ንኽጅመር ቅብሊት ቀልጢፉ ክዳሎ፣ ኣመሓደርቲ ከባቢ ድማ ኣቐዲሞም ንህዝቢ ግቡእ ሓበሬታ ክህቡ ኣዘኻኺሮም። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ብወገና፣ ንኣገዳስነት ናይቲ ኣስተምህሮ ምጥቃስ፣ እቲ ስራሕ ብውህደት ናይ ኩሎም ኣካላት ስለ ዝሓትት፣ ምስ ምምሕዳራት ከባቢ ተዋሂዶም ክነጥፉን ዘጋጥሞም ጸገማት ብሓባር ክፈትሑን ጸዊዓ። ግብጺ ኣብ እተንግዶ ዘላ መበል 18 ሻምፒዮን ቅድድም ብሽክለታ ኣፍሪቃ ትሳተፍ ዘላ ሃገራዊት ጋንታ ኤርትራ፣ ትማሊ 24 መጋቢት ኣብ ዝተኻየደ ናይ ውልቀ ናይ ግዜ ውድድር ሽዱሽተ ሜዳልያታት ዓቲራ። ጋዜጠኛ ስፖርት ተስፋልደት መብራቱ መልክዕ ጸብጻብ ዘዳለዎ ትሕዝቶ ይስዕብ። ሃገራዊት ጋንታ ቅድድም ብሽክለታ ኤርትራ ኣብዚ ናይ ውልቂ ናይ ግዜ ውድድር ኣብ ናይ ጁኒየር ብክልቲኡ ጾታ ዝተሳተፈት ክትከውን እንከላ፣ ብደቂ ተባዕትዮ ተሸላሚት ወርቅን ብሩርን መዳልያታት፣ ብደቂ ኣንስትዮ ድማ ተዓዋቲት ነሓስ መዳልያ ኮይና። ኣብ ናይ ትሕቲ 23 ዓመትን ናይ ዓበይትን ውድድር ከኣ ሃገራዊት ጋንታ ኤርትራ ብደቂ ኣንስትዮ ተዓዋቲት ብሩርን ነሓስን ሜዳልያ፣ ብደቂ ተባዕትዮ ድማ ኣብ ናይ ዓበይቲ ተዓዋቲት ብሩር መዳልያ ብምዃን ደሚቓ። ሃገራዊት ጋንታ ቅድድም ብሽክለታ ኤርትራ ኣብዚ ናይ ካልኣይ መዓልቲ ውድድር ሻምፒዮን ቅድድም ብሽክለታ ኣፍሪቃ ካብቶም በብምድቦም ዘኽተተቶም ሸሞንተ ተቐዳደምቲ እቶም ሽዱሽተ ኣብ ፖድየም ክድይቡ ብምኽኣሎም ኤርትራ ሕልፊ ካልኦት ሃገራት ጸብለል ክትብል ክኢላ ኣላ። ኣብዚ ውድድር ሃገራዊት ጋንታ ቅድድም ብሽክለታ ኤርትራ ብድምር ሓንቲ ወርቂ፣ ሰለስተ ብሩርን ክልተ ነሓስን መዳልያታት ክትዓትር ክኢላ ኣላ። ክሳብ ሕጂ ተኻይዱ ኣብ ዘሎ ናይ ክልተ መዓልታት ውድድር ድማ ሃገራዊት ጋንታ ቅድድም ብሽክለታ ኤርትራ ሓሙሽተ ወርቂ፣ ሰለስተ ብሩርን ክልተ ነሓስን መዳልያታት ብምዕታር ሕልፊ መወዳድርታ ሃገራት ጸብለል ኢላ ኣላ። ኣብዚ ክሳብ 27 መጋቢት ዝቕጽል ውድድር ኤርትራ፣ ደቡብ ኣፍሪቃ፣ ኣልጀርያ፣ ሞሮኮ፣ ቱኒዝያ፣ ሩዋንዳ፣ ሞሪሸስ፣ ናይጀርያ፣ በኒን፣ ኢትዮጵያ፣ ማሊ፣ ቡርኪና ፋሶ፣ ግብጺ፣ ኡጋንዳን ናሚብያን ዝርከበን ሃገራት ይሳተፋ ኣለዋ። ዝስዕብ ኣህጉራዊ ዜና እዩ። መራሕቲ ኣባል ሃገራት ኤውሮጳ ሕብረት ኣብ ከተማ ብራስለስ ኣብ ዘቃንዕዎ ዘለዉ ብቐንዱ ኣብ ኲናት ዩክሬን ዘተኮረ ናይ ክልተ መዓልታት ኣኼባ፣ ተመርኳስነት ናይቲ ሕብረት ኣብ እታው ባህርያዊ ጋዝን ነዳዲን ሩስያ ንምንካይ ይዘራረቡ ከም ዘለዉ ተገሊጹ። ኣብቲ ትማሊ ጀሚሩ ሎሚ እውን ዝቕጽል ዘሎን ኣኼባ ዝሳተፍ ዘሎ ፕሬዚደንት ኣሜሪካ ጆ ባይደን፣ ንዝመጽእ ክልተ ዓመታት ቀረብ ባህርያዊ ጋዝ ኤውሮጳ ሕብረት ከውሕስ ኣብ ዘኽእል ነጥብታት ኣተኲሩ ይዘራረብ ከም ዘሎ ተሓቢሩ። እንተኾነ ግን፣ ኣባል ሃገራት ኣብ ልዕሊ ፍርያት ባህርያዊ ጋዝን ነዳድን ሩስያ እገዳታት ንምውሳን ኣብ ዘኽእል ነጥብታት ኣይተረዳድኣን። ኣብ እታ ባህርያዊ ጋዝ ሩስያ ዝምርኮሳ ሆላንድን ጀርመንን ዝርከበን ኣባል ሃገራት፣ ኣብዚ እዋን ምሉእ እገዳ ምስ ዝውሰን ብኸቢድ ብኣሉታ ከም ዝጸልወን ብምጥቃስ፣ ከም ዘይቅበልዎ መራሕተን ኣፍሊጦም ኣለዉ። ሩስያ ብ23 መጋቢት ኣብ ዝሃበቶ መግለጺ፣ ንተጻባእቲ ኢላ ዝጠቐሰተን ሃገራት እትገብሮ መሸጣ ባህርያዊ ጋዝን ነዳድን ብሃገራዊ ባጤራ ሩብል ክኸውን ከም ዝወሰነት ይፍለጥ። ልዕሊ 40 ሚእታዊት ካብ ባህርያዊ ጋዝ፣ 27 ሚእታዊት ናይ ነዳዲ፣ 46 ሚእታዊት ድማ ናይ ከሰል ጠለባት ኤውሮጳ ሕብረት ካብ ሩስያ ኣብ ዝግበር እታው ከም ዝምርኮስ ጸብጻባት ይሕብሩ። መንግስቲ ሩስያ ኣብ ልዕሊ ፍርያት ባህርያዊ ጋዝ ይኹን ነዳዲ ሃገሩ እገዳ ምስ ዝውሰን፣ ናብ ሃገራት ኤውሮጳ ንዝግበር ሰደድ ባህርያዊ ጋዝ ከቋርጾ ምዃኑ እዩ ኣጠንቂቑ ዘሎ። ኤውሮጳ ሕብረት ኣብ ልዕሊ ፍርያት ሩስያ እገዳ ክውስን ትደፋፍእ ዘላ ኣሜሪካ፣ ነቲ ሕብረት ዘድሊ ቀረባት ምስ መሻርኽቲ ሃገራት ብምትሕብባር ከተውሕስ ምዃና እኳ ትገልጽ እንተላ፣ እዚ ግን ነቲ ሕብረት ካብ ተመርኳስነት ኣብ ካልኦት ሃገራት ዘናግፎ ስለ ዘይኮነ በቲ ሓደ፣ ብኻልእ ተተካኢ ጸዓት ንምቕያሩ ድማ ግዜ ዝወስድ ብምዃኑ በቲ ካልእ፣ ካብ ሓያሎ ኣባል ሃገራት ተቐባልነት ክረክብ ከም ዘይከኣለ እዩ ዝግለጽ። መንግስቲ ሩስያ ከም መልሰ ግብሪ ናይቲ ኣሜሪካ ኣብ ዝሓለፈ ወርሒ ለካቲት ዝወሰደቶ ዲፕሎማሰኛታት ሃገሩ ናይ ምብራር ስጉምቲ፣ ተመጣጣኒ ቁጽሪ ኣባላት ዲፕሎማስያዊ ሚሽን ኣሜሪካ ኣብ ምብራር ስጉምቲ ከም ዝወሰደ ትማሊ 24 መጋቢት ኣፍሊጡ። ኣፈኛ መንግስቲ ሩስያ ዲሜትሪ ፔስኮቭ ኣብ ዝሃቦ ጋዜጣዊ መግለጺ፣ እቲ ስጉምቲ መልሰ ግብሪ ናይቲ ኣሜሪካ ን12 ኣባላት ቀዋሚ ልኡኽ ሩስያ ኣብ ውድብ ሕቡራት ሃገራት ንምብራር ዝወሰደቶ ስጉምቲ ምዃኑ ኣነጺሩ። ዲሜትሪ ፔስኮቭ ወሲኹ፣ ሃገሩ ንዝኾነ ኣብ ልዕሊኣ ዝውሰድ ስጉምቲ ተመጣጣኒ መልሰ ግብሪ ከም እትህበሉ ኣጠንቂቑ። እዚ ስጉምቲ እዚ ነቲ ብኲናት ዩክሬንን ካልእ ጂኦፖለቲካዊ ረብሓታት ሻሒሩ ዝርከብ ዝምድና ኣሜሪካን ሩስያን ናብ ተኣፋፊ ደረጃ ዘዕርግ ምዃኑ እዮም ተንተንቲ ዝሕብሩ ዘለዉ። ሰሜን ኮርያ ትማሊ 24 መጋቢት ፈተነ ስግረ ኣህጉራዊ ባሊስቲክ ሚሳይል ከም ዘካየደት ኣፍሊጣ። ወግዓዊት መደበር ቴሌቪዥን ናይታ ሃገር ሎሚ 25 መጋቢት ኣብ ዘቃልሓቶ ጸብጻብ፣ ነቲ ፈተነ ብኣካል ዝተዓዘበ ፕሬዚደንት ኪም ጆን ኡን፣ እቲ ፈተነ ንኒውክለሳዊ ዓቕሚ ሃገሩ ዘጉልሕን ንዝኾነ ተጻብኦታት ዝገትእን ምዃኑ ከም ዝገለጸ ሓቢራ። እቲ ፈተነ ድሕሪ 2017 ናይ ፈለማ ምዃኑ ዝሓበሩ ጸብጻባት፣ እታ ሃገር ኣቐዲማ ካብ ዘካየደቶ ተመሳሳሊ ፈተነታት ዝለዓለ ብራኸን ዝነውሐ ርሕቀትን ከም እተጓዕዘ የረድኡ። እቲ ሚሳይል 6200 ኪሎ ሜተር ድሕሪ ምጉዓዝ ኣብ ማያት ጃፓን ከም ዝወደቐ ሰብ መዚ ጃፓንን ደቡብ ኮርያን ትማሊ 24 መጋቢት ምሕባሮም ይፍለጥ። ብዘይካዚ፣ እቲ ዝተፈተነ ሚሳይል ኣቐዲሙ ብዝኾነት ካልእ ሃገር ካብ ዝተኻየደን ካብ ድሩዓት ተሽከርከርቲ ዝተበገሰን ተመሳሳሊ ኣጽዋር ዝዓበየ ምዃኑ እዮም ክኢላታት ናይቲ ዓውዲ ዝገልጹ። ነቲ ፈተነ ዝኾነነት ደቡብ ኮርያ ከም መልሰ ግብሪ ካብ መሬት፣ ባሕርን ኣየርን ሚሳይላት ከም ዝተኮሰት ሓቢራ። እዚ ሰሜን ኮርያ ዘካየደቶ ፈተነ ንቅልውላው ሓውሲ ደሴት ኮርያ መሊሱ ዘጋድድ ምዃኑ እየን ጃፓንን ደቡብ ኮርያን ዝወቕሳ ዘለዋ። ወተሃደራዊ ዓቕማ ከተደንፍዕ ልኡላዊ መሰላ ምዃኑ እትሕብር ሰሜን ኮርያ፣ ፈተነ ስግረ ኣህጉራዊ ሚሳይል ከተካይድ ከም እትኽእል ብተደጋጋሚ ከተጠንቅቕ ጸኒሓ ኣላ። ሰሜን ኮርያ ኣቐዲማ እውን ክልተ ልዕሊ ፍጥነት ድምጺ ዝውንጨፍ ዝርከቦ ሸሞንተ ፈተነታት ባሊስቲክ ሚሳይል ከም ዘካየደት ይዝከር። ኢራንን ሶርያን ኩለ መዳያዊ ዝምድነአን ንምድንፋዕ ክሰርሓ ተሰማሚዐን። እቲ ስምምዕ ፕሬዚደንት ሶርያ ባሻር ኣልኣሳድ ብ23 መጋቢት ኣብ ከተማ ደማስቆ ምስ ሚኒስተር ጉዳያት ወጻኢ ኢራን ኣብ ዘካየዶ ርክብ እዩ ተበጺሑ። ክልቲኤን ሃገራት ኣብ ምምዕባል ቁጠባ፣ ምውሓስ ጸጥታ ብሓፈሻ፣ ምቅላስ ሽበራ ድማ ብፍላይ ክተሓጋገዛ ምዃነን ኣብቲ ርክብ ተገሊጹ። ኢራንን ሶርያን ብሰንኪ እገዳ ኣሜሪካ ኣብ ልዕሊ ቁጠበአን ክስዕብ ንዝኽእል ሃስያ ንምቅላል ሓባራዊ ጻዕረን ከም ዘደንፍዓ እውን ሓቢረን ኣለዋ። ኣሜሪካ ኣብ ልዕሊ ኢራንን ሶርያን በይናዊ እገዳታት ኣጽኒዓ ከም ዘላ ይዝከር። እዚ ከምዚ ኢሉ እንከሎ፣ ኢራንን ሶርያን ኣንጻር ግዳማዊ ምትእትታው ዘካይድኦ ሓባራዊ ተቓውሞታት ከሐይልኦ ምዃነን ኣፍሊጠን ኣለዋ። ክልቲኤን ሃገራት ብዛዕባ ትግባረ ኒውክለሳዊ ስምምዕ ኢራን ኣብ ዝካየድ ዘሎ ዲፕሎማስያዊ ዘተ ከም እተዘራረባ እውን ተገሊጹ። ፕሬዚደንት ባሻር ኣልኣሳድ፣ ኢራን ኣብቲ ዘተ ኣቕሪባቶ ንዘላ እማመ ከም እትድግፎ ብምጥቃስ፣ ንጽኑዕ መርገጺኣ ሞጒሱ ኣሎ። ኢራን ኣብቲ ስምምዕ ክትፍርም እንተኾይና፣ ኣብ ልዕሊኣ ጸኒዑ ዘሎ እገዳታት ኣሜሪካ ክለዓል እያ ሓቲታ ዘላ። ወተሃደራዊ ዓቕማ ንምጉልባት ጻዕርታት ተካይድ ዘላ ግሪኽ፣ ሽዱሽተ ተወሰኽቲ ራፋኤል ዝተሰምያ ዘመናውያን ነፈርቲ ኲናትን ሰለስተ መራኽብ ኲናትን ንምሽማት ዘኽእል ውዕል ምኽታማ ተሓቢሩ። መንግስቲ ግሪኽ ምስቲ ትማሊ 24 መጋቢት ዝተኸተመ ውዕል ደሚርካ፣ ብጠቕላላ ብኣስታት 3 ቢልዮን ዶላር 24 ነፈርትን ሰለስተ መራኽብ ኲናትን ፈረንሳ ዓዲጉ ኣሎ። ነዚ ወተሃደራዊ ኣጽዋር ክሳብ 2024 ናብ መሳርዕ ሓይልታት ምክልኻሉ ከም ዝጽንብሮ እዩ መንግስቲ ግሪኽ ኣፍሊጡ ዘሎ። መንግስቲ ግሪኽ እዚ ሓድሽ ሸመተ ኣካል ናይቲ ኣቐዲሙ ኣብ መንጎ ክልቲኤን ሃገራት ዝተበጽሐ ስምምዕ ስትራቴጂካዊ ወተሃደራውን ጸጥታውን ሽርክነት ምዃኑ እዩ ሓቢሩ። እንተኾነ ግን፣ እዚ ግሪኽ ተካይዶ ዘላ ምድልዳልን ምምዕባል ወተሃደራዊ ዓቕሚ ነታ ብጉዳይ ምብራቓዊ ማእከላይ ባሕሪ ተተፋኒና ምስኣ ዘላ ቱርኪ ዘመሓላልፎ መልእኽቲ ከም ዘለዎ እዮም ምስቲ ዞባ ቅርበት ዘለዎም ተንተንቲ ዝገልጹ ዘለዉ። ሰራዊት ናይጄርያ ካብ ዝሓለፈ ሰሙን ኣብ ሰሜናዊ ሸነኽ ሃገሩ ብዘካየዶ ሰፊሕ ስርሒት ኣስታት 7000 ሽበራውያን ከም ዝማረኸ ኣፍሊጡ። ኣብቲ ገና ዝቕጽል ዘሎ ስርሒት ብርክት ዝበሉ ካልኦት ከም ዝተቐትለ ዝገለጸ እቲ ሰራዊት፣ እቲ ወተሃደራዊ ገስጋስ ነቶም ካብ 2009 ጸጥታዊ ስግኣት ናይጄርያ ኮይኖም ዘለዉ ሽበራውያን ኣብ ምድኻም ተርኡ ልዑል ምዃኑ ኣረዲኦም። መንግስቲ ናይጄርያ ኣብ ሰሜናዊ ሸነኽ ሃገሩ ንዝንቀሳቐሱ ሽበራውያን ንምድምሳስ ገዚፍ ሰራዊት ኣዋፊሩ ከም ዘሎ እዩ ዝጥቀስ። ዕጡቕ ጉጅለ ቦኮ ሓራምን ምስኡ ዝተሓባበሩ ካልኦት ሽበራውያንን ካብ 2009 ኣብ ናይጄርያ ብዘካየድዎ መጥቃዕታት ልዕሊ 350,000 ሰባት ክቕተሉ እንከለዉ፣ ልዕሊ 3 ሚልዮን ከም እተመዛበሉ ጸብጻባት ውድብ ሕቡራት ሃገራት የረድኡ። ጸጥታዊ ቅልውላው ምዕራብ ኣፍሪቃ፣ ጸጋታት ንምምዝማዝ ካብቲ ዞባ ብዝግበር ግዳማዊ ምትእትታው እናገደደ ክመጽእ ምጽንሑ ናይ ቀረባ ተዓዘብቲ ይጠቕሱ። ዜና ንምዝዛም ኣርእስታቱ ከዘኻኽረኩም። ዓለማዊ መዓልቲ ቲቢ ብደረጃ ሃገር ብዝተፈላለየ መሰናድኦታት ተዘኪራ። ብኤርትራውያን ደቂ ኣንስትዮ ዝተዳለወ ምርኢት ውጽኢት ሕርሻን ኢደ ጥበብን ኣብ ኣስመራ ተኸፊቱ። ኣብ ባረንቱን ኣቑርደትን ኣብ ምክልኻል ሓደጋታት ትራፊክን ገበናትን ዘተኮረ ኣስተምህሮታት ተዋሂቡ። ኤውሮጳ ሕብረት ብቐንዱ ኣብ ኲናት ዩክሬን ዘተኮረ ናይ ክልተ መዓልታት ኣኼባ ይቃናዕ ኣሎ። መንግስቲ ሩስያ ኣባላት ኤምባሲ ኣሜሪካ ኣብ ሃገሩ ናይ ምብራር ስጉምቲ ወሲዱ። ሰሜን ኮርያ ፈተነ ስግረ ኣህጉራዊ ባሊስቲክ ሚሳይል ከም ዘካየደት ኣፍሊጣ። ዝኸበርኩም ተዓዘብቲ፣ ዜና ኣብዚ ፍጸም። ብሩኽ መዓልቲ።